ብሰንበት ኣብ ርእሰ ከተማ ሶማልያ ሞቓዲሾ ዕጡቓት ኣልሸባብ ኣብ ዝርከብሉ መዳጎኒ ማእከል ዓቢ ምፍንጃርን ተኹስን ከም ዝተሰምዐ ተገሊጹ። ዕጡቕ ጉጅለ ኣልሸባብ ኣብ ዘውጽኦ መግለጺ ድማ ኩሎም እሱራት ኣስላም ካብቲ መዳጎኒ ከም ዘፍትሖምን ኣብ ልዕሊ ነቲ ማእከል ዝሕልዉ ዝነበሩ ድማ ከቢድ ጉድኣት ከም ዘውረደን እዩ ገሊጹ። እቶም ዕጡቓት ናብቲ ቤት ማእሰርቲ ንምእታው ንባዕሎም ወተሃደራት ተመሲሎም ከም ዝነበሩ ብመንግስቲ ዝመሓደር ማዕከን ዜና ሶና ላይፍ ሓቢሩ። ኣብቲ ልዑል ሓለዋ ጸጥታ ዘለዎ ቤት ማእሰርቲ መጥቃዕቲ ዝፈጸሙ ሸውዓተ ዕጡቓት ኣልሸባብ ኩሎም ከም ዝተቐተሉ መንግስቲ ኣፍሊጡ። ካብ ሓይልታት ጸጥታ ክንደይ ከም ዝተቐትሉ ግን ኣይገለጸን። ንስድራ ቤት ዝወደቑ ጀጋኑ ጽንዓት ይሃብኩም ግን ኢሉ። ብወገን ግብረ ሽበራዊ ዕጡቕ ጉጅለ ኣልሸባብ ድማ ኣብቲ መጥቃዕቲ ክንደይ ዕጡቓቱ ከም ዝሞቱ ኣይገለጸን። ብዓለም ደረጃ ከም ግብረ ሽበራዊ ጉጅለ ዝፍለጥ ዕጡቕ ጉጅለ ኣልሸባብ ንነዊሕ ዓመታት ምስ መንግስቲ ሶማል ክዋጋእ ዝጸንሐ ኮይኑ፣ ኣብዚ ዝሓለፈ ቀረባ እዋናት ድማ ብተደጋጋሚ ኣብ ውሽጢ ከተማታት ኣትዩ መጥቃዕቲ ክፍጽም ጸኒሑ እዩ። ኣብዚ ሕጂ ገይርዎ ዘሎ መጥቃዕቲ ድማ ኣልሸባብ ክንደይ ካብ ዕጡቓቱ ከም ዝሞቱ ኣይገለጸን። እቲ ጎጅካ ጆሊኮ ተባሂሉ ዝፍለጥ ቤት ማእሰርቲ ኣብ ጥቓ ቤተ መንግስቲ ፕሬዚደንት ሶማልያ ኣብ ማእከል ከተማ መቓዲሾ እዩ ዝርከብ። እዚ ብሃገራዊ ትካል ስለያን ጸጥታን ሶማል ዝመሓደር ቤት ማእሰርቲ ዕጡቓት ኣልሸባብን ካልኦት ላዕለዎት እሱራትን እዮም ዝርከብሉ። እዚ መጥቃዕቲ ንትካል ስለያን ጸጥታን ሶማልያ ዓቢ ክሳራ ኮይኑ፣ እቶም ዕጡቓት ብኸመይ ናብ ሓደ ካብቲ ኣብ ርእሰ ከተማ እታ ሃገር ብጽዑቕ ሓይሊ ዝሕሎ ከባቢታት ክኣትዉ ከም ዝኸኣሉ ድማ ሕቶታት ከልዕል ተኽእሎ ኣሎ። ኣልሸባብ ምስ ኣልቃዒዳ ምትእስሳር ዘለዎ ኮይኑ፣ ንኣስታት 20 ዓመታት ድማ ኣብ ሶማል ኣንጻር መንግስቲ ዕጥቃዊ ውግእ ከካይድ ጸኒሑ እዩ። እቲ መጥቃዕቲ ቅድሚ ምፍናዉ ቅድሚ ሒደት ሰዓታት፣ መንግስቲ ኣብ ድሕነት እታ ከተማ ምምሕያሽ ከም ዝተራእየ ብምጥቃስ፣ ኣብ መቓዲሾ ቅድሚ ሕጂ ብጸጥታዊ ምኽንያት ተዓጽዮም ዝነበሩ ኣገደስቲ ጽርግያታት ዳግማይ ክኽፈቱ ገይሩ ነይሩ እዩ። ኣልሸባብ ድማ ነዚ ምኽፋት ብምጥቃም ናብቲ ቤት ማእሰርቲ ከም ወተሃደራት ተመሲሉ ብምእታው መጥቃዕቲ ፈጺሙ እሱራት ኣውጺኡ ምህላዉ እዩ ዝገልጽ ዘሎ። ቀዳማይ ሚኒስትር ኢትዮጵያ ኣብይ ኣሕመድ ዝርከቦም ላዕለዎት ሰበ ስልጣን መንግስቲ ፈደራል ኢትዮጵያ ብዛዕባ ኣፍደገ ባሕሪ ብተደጋጋሚ መግለጺታት ይህቡ ኣብ ዘለውሉ እዋን፣ ሕጂ ድማ እቲ ኣብ ዝሓለፈ ቀረባ እዋን ፕሬዚደንት ኢትዮጵያ ኮይኑ ዝተሸመ ፕሬዚደንት ኢትዮጵያ ኣጽቀ ስላሰ፣ ኢትዮጵያ ካብ ኣፍደገ ባሕሪ ፍትሓዊ ብዘይኮነ መንገዲ ከምኡ ድማ ብዘይ ናይ ህዝቢ ተሳትፎ ተነጺላ እያ ጸኒሓ ብምባል፣ ዕጫ ናይ ኢትዮጵያ ወትሩ ምስ ቀይሕ ባሕሪ ዝተኣሳሰረ እዩ ክብል ተዛሪቡ። ፕሬዚደንት ኢትዮጵያ ኣጽቀ ስላሰ ነዚ መግለጺ ዝሃበ ኣብ ባይቶ እታ ሃገር ቀሪቡ ንተወከልቲ ህዝቢ እታ ሃገር ብዛዕባ ቆጠባ ኢትዮጵያ ከምኡ ድማ ተታሒዙ ዘሎ መደባትን ዝተፈላለየ ዛዕባታትን ኣመልኪቱ መግለጺ ኣብ ዝሃበሉ እዩ። ንሱ ኣብቲ ዘስምዖ መደረ፣ ዕጫ ኢትዮጵያ ወትሩ ምስ ሩባ ኣባይን ቀይሕ ባሕርን ዝተኣሳሰረ እዩ፣ ግን ካብ ነዊሕ እዋን ብዘይ ፍትሓውን ኣግላልን ብዝኾነ ኣገባብ ብዘይ ህዝባዊ ምምኽኻርን ተሳትፎን ካብዞም ክልተ ኣገደስቲ ኣካላት ማይ ተነጺላ እያ ጸኒሓ ኢሉ። እቲ ፕሬዚደንት ብተወሳኺ ጉዳይ ቀይሕ ባሕሪ ብዕቱብ ይሰርሕሉ ከም ዘለዉ ክዛረብ እንከሎ፣ ኣብዚ እዋን ከኣ ጉዳይ ተበጻሕነት ኢትዮጵያ ናብ ኣፍደገ ባሕሪ ናብ ኣህጉራዊ ደረጃ የዕሪጎሞ ከም ዘለዉን ኣብ ኣህጉራዊ መድረኻት ናይ ዘተ ኣርእስቲ ኮይኑ ከም ዘሎን ተዛሪቡ። ይኹን እምበር እዚ ፕሬዚደንት ኢትዮጵያ ምሰይናይ ኣህጉራዊ ኣካል እያ ብዛዕባ ምውናን ኣፍደገ ባሕሪ ተዘራረባላ ወይ ተዘራሪባ ዝኾነ ዝርዝር ሓበሬታ ኣይሃበን። ቅድሚ ሕጂ እውን ሓደ ካብ ላዕለዎት ወተሃደራውያን ሰበ ስልጣን እታ ሃገር ሂብዎ ኣብ ዝነበረ መግለጺ፣ ኢትዮጵያ ብዛዕባ ምብጻሕ ኣፍደገ ባሕሪ ምስ መሓዙተይ እዮም ዝበለቶም ኣካላት ትዘራረብ ከም ዘላን እቲ ጉዳይ ድማ ናብ ዓለም ለኻዊ ደረጃ የዕሪጎሞ ምህላዉ ተዛሪቡ ነይሩ እዩ። ኣብዚ እዋን ኣብ ኢትዮጵያ ጉዳይ ኣፍደገ ባሕሪ ቀንዲ ኣርእስቲ ሰበ ስልጣን እታ ሃገር ክኸውን እንከሎ፣ ብተደጋጋሚ መደረ ኣብ ዘስምዑሉ እዋን ወይ ቃለ መሕተት ኣብ ዝገበሩሉ ጉዳይ ቀይሕ ባሕሪ ከምኡ ድማ ዋንነት ወደብ ከይተዛረቡ ኣይሓልፉን እዮም ዘለዉ። እዚ ኸኣ ምስ ኤርትራ ፖለቲካዊ ወጥሪ ፈጢሩ ዘሎ ኮይኑ፣ ኤርትራ ኸኣ ብተደጋጋሚ መግለጺታት ብምሃብ ክትኩንኖ ጸኒሓ እያ። ኣብ ዝሓለፈ ቀረባ መዓልታት ሓንቲ ዘ ኢኮኖሚስት እትበሃል ፍልጥቲ መርበብ ሓበሬታ ብዛዕባ ኣብ መንጎ ኢትዮጵያን ኤርትራን ተፈጢሩ ዘሎ ወጥሪ ከምኡ ድማ ኣብይ ኣሕመድ ዝጓርቶ ዘሎ ኣጽዋራትን ርእይቶ ናይ ወጻኢ ዲፕሎማሰኛታትን ኣመልኪታ ነዊሕ ጸብጻብ ዘርጊሓ ዝነበረት ኮይና፣ ኣብቲ ናይ ሽዑ ጸብጻባ ኸኣ ገለ ናይ ሃገራት ምዕራብ ነበር ዲፕሎማሰኛታት ኣብይ ኣሕመድ ብርክት ዝበለ ኣጽዋራት ይእቱ ከም ዘሎን እንተደልዩ ድማ ንኣስመራ ቃዛ ክቕይራ ይኽእል እዩ ዝብል መግለጺ ሂቦም ምንባሮም ገሊጻ ዝነበረት ኮይና፣ ኤርትራ ድማ ሕጂ ነዛ ማዕከን ሂባቶ ኣብ ዘላ ግብረ መልሲ፣ ከም ልሙድ ብዛዕባ ኤርትራ ብግምት ዝተጻሕፈ ኣንጻር ኤርትራ ዝቐንዐ ትሕዝቶ ዘለዎ ብምባል ግብረ መልሲ ሂባ። እቲ ግብረ መልሲ ብሚኒስትር ዜና ኤርትራ የማነ ገብረ መስቀል ተጻሒፉ ዘሎ ኮይኑ፣ ኣብቲ ግብረ መልሲ ከኣ እታ ዘ ኢኮኖሚስት እትበሃል ማዕከን ኣብ ጸብጻባ ከም ልሙድ ክልተ ዓበይቲ ጌጋታት ከም ዝነበራ፣ እቲ ሓደ ካብ ቀርኒ ኣፍሪቃ ዝተሰጎገ ቂምታ ዘለዎ ጋዜጠኛ ነቲ ጽሑፍ ምጽሓፉ፣ ካልኣይ ከኣ እታ ማዕከን ወገናዊት ምዃና እዩ ከሲስዋ። ነቲ ጽሑፍ ናይታ ማዕከን ከኣ ቅድሚ ሕጂ እውን ዝተደጋገመ ኣብ ልዕሊ ኤርትራን መንግስታን ጠቐነ እዩ ክብል ገሊጽዎ ኣሎ። ከም ዝፍለጥ እታ ማዕከን ዘርጊሓቶ ኣብ ዝነበረ ጸብጻብ፣ ቀዳማይ ሚኒስትር ኢትዮጵያ ኣብይ ኣሕመድ ዋላ እውን ብዛዕባ ኣፍ ደገ ባሕሪ ብተደጋጋሚ እንተተዛረበ፣ ሕልሙ ኪኖ ኣፍ ደገ ባሕሪ ዝኸይድ ምዃኑ ግምታት ከም ዘሎን፣ ካብ ባሕሪ ሓሊፉ እውን ኣብ ኤርትራ ዘሎ መሪሕነት ክኣሊ ባህጊ ከም ዘለዎ ግምታት ናይ ተንተንቲ ከም ዘሎ ገሊጻ ነይራ እያ። ኣብ ኢትዮጵያ ክልል ዓፋር ተደኲኑ ኣብ ዝርከብ መዓስከር ስደተኛታት ዝርከቡ ኤርትራውያን ኣብ ከቢድ ኩነታት ከም ዝርከቡን ንህይወቶም ድማ ኣጸጋሚ ዝኾነ መነባብሮ የሕልፉ ከም ዘለዉን ገሊጾም። እዞም መብዛሕትኦም ተወለድቲ ብሄረ ዓፋር ዝኾኑ ኤርትራውያን ስደተኛታት እቲ ህይወት ኣዝዩ ከቢድ ምዃኑ ብምጥቃስ መነባብሮኦም ሕማቕ ከም ዘሎ እዮም ገሊጾም። እዞም ተወለድቲ ብሄረ ዓፋር ዝኾኑ ኤርትራውያን ስደተኛታት ኣብ ኣሳዒታን በርሓለን ኣብ ዝተባህሉ ክልተ መዓስከር ስደተኛታት ዝነብሩ ኮይኖም፣ ብጀካ እቲ ከባቢ ዘለዎ ክሊማዊ ብድሆ፣ ዋሕዲ መሰረታዊ ቀረብን ጥሜትን ከም ዝኸበዶም ገሊጾም። ሓደ ካብዞም ስደተኛታት ዝኾነ ካብ ዓሰብ ከባቢ ዳንካልያ ካብ ዝስደድ 16 ዓመታት ዘቑጸረ ወዲ 30 ዓመት ሰይድ ኣብ መዓስከር ኣሳዒታ ዝነብር ኮይኑ፣ ሽግር ኣለና፣ ዝኾነ እኹል ረድኤት ስለ ዘየለ ጥሜት እዩ በቃ ክብል ብዛዕባ እቲ ኩነታት ተዛሪቡ። ኣብ ክልል ዓፋር ዓሰርታት ኣሽሓት ኤርትራውያን ስደተኛታት ዝተዓቕበሉ መዓስከር ከም ዘሎ ጸብጻብ ውድብ ሕቡራት ሃገራት ይገልጽ። ኣብ መዓስከር ስደተኛታት ኣሳዒታ ዝርከብ ካብ ዓዲ ቀይሕ ዝተሰደደ ኤርትራዊ፣ እቲ ዝመጽእ ምቑነን ኣዝዩ ንእሽቶ እዩ፣ ቆልዓ ሰበይቲ ሒዝካ ሕክምና የሎን፣ እኹል መግቢ የለን፣ 5 ኪሎ ግራም ማሸላ ወዲ ዓከር፣ ፍርቂ ኪሎ ግራም ዓደስን ቁሩብ ዘይትን ኢና ንወሃብ ብምባል ነቲ ኩነታት ገሊጽዎ። መብዛሕትኦም እዞም ስደተኛታት ብዙሕ ዓመታት ዝገበሩ ኮይኖም፣ መነባብሮኦም ብዚንጎ ኣብ ዝተጠቓቕዐን ብጸሓይ ዝተቐደደ ቴንዳን ኣብ ዝተኸድነ መጽለሊ እዮም ዝነብሩ። ወፊሮም እቶት ክረኽብሉ ዝኽእሉ ስራሕ ብዘይምህላዉ ድማ፣ እታ ሓንቲ ክገብርዋ ዝኽእሉ ኮፍ ኢልካ ሓገዝ ምጽባይ ምዃና እውን ገሊጾም። ብመሰረት ጸብጻብ ውድብ ሕቡራት ሃገራት፣ ኣብዚ እዋን ኣብ ኢትዮጵያ ኣስታት 200,000 ኤርትራውያን ተዓቒቦም ምህላዎም ዝግለጽ ኮይኑ፣ ኲናት ትግራይ ኣብ ፈለማ ሕዳር 2020 ምስ ተወልዐ፣ ኣብቲ ክልል ኣብ መዓስከራት ዝነበሩ ኤርትራውያን ስደተኛታት ኣብ ዝበኣሰ ኩነታት ከም ዝወደቑ ይፍለጥ። ብፍላይ እተን ኣብ ሰሜናዊ ምዕራብ ትግራይ ተደኲነን ዝነበራ መዓስከራት ሽመልባን ሕንጻጽን ኣብቲ ኲናት ፍጹም ስለ ዝዓነዋ፣ ልዕሊ 21,000 ነበርተን ግዳይ ቅትለት፣ ጭውያን ምብትታንን ምዃኖም ጸብጻብ ውድብ ሕቡራት ሃገራት ኣብ እዋኑ ሓቢሩ ነይሩ እዩ። ብድሕሪ እዚ እውን እንተኾነ፣ ኤርትራውያን ስደተኛታት ኣብ ክልል ኣምሓራ ናብ ዝርከብ መዓስከር ስደተኛታት ኣለም ዋጭ እኳ እንተገዓዙ፣ ኣብቲ መዓስከር ኣደዳ ሞት፣ ጥሜት፣ መጭወይትን ዝገብሮም ጸጥታዊ ዘይምርግጋእ ስለ ዘሎ፣ ሃዲሞም ገሊኦም ናብ ሳልሰይቲ ሃገር ክሰግሩ እንከለዉ፣ ገሊኦም ድማ ናብቲ ኣብ ክልል ዓፋር ዝርከብ መዓስከራት መጺኦም ተዓቒቦም ክነብሩ ከም ዝጀመሩ ተገሊጹ ኣሎ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።